أب منغو سلطنة جرماي تفتاوي توكشون أب منغو أرغاي بيتون أبال تصمدو مالتيو حوي زبصح بك حوز تولعلو ناي كلتيو مالتيو بأسي مللس كمون كالوت أدليت زي كونو قالاتون نغر منقدم يمالالسلو anyways أمنا لهم عند توبيك مسارات غيرنا قداماي فيديو نوقعلو نسو يكون مالتي قصلا بيلنا كاب نريهم وقعتات أب تزحلف 2023 دونالد ترامب نسومالياوያን استزاروا ጉዳይ ወይ ቃል ማህበረሰብ ሶማሌ ዝበልዎ ጸርፊ ኢልሃም ኦማር ከአማለትዩ ተወካሊት ናይ ዲሞክራት ግብረ መልሲ ሂባቶላ ሐሳዊ ኢኻ ክትብል ማለትዩ ኣብኡ ከ ብዙሓት ዘረባታት ተላዒሎም ነይሮም ብኸመይ ተላዒሎም ንምንታይ ከኦም ከምዚ ዓይነት ጉዳያት መጽዮም ዝብል ክትሰምዑ ትኾኑ ማለትዩ ወይ ክትሪእዎ ከመፍትና ኢሎም ማዓንቲ ቪድዮ ናብ ጎደቡ ዓድና كنسجرينا أب مونغو غودو وعدنا زولخا أب نبار تقالستينا زبلو ني حرامريت كبابي كابز نبرو حدا شويت بيتو ناب تግራይ ከይዱ መቐላኣት يلو ይبهالالو እቶም ኮጽ ኸሎና حرامريت ዘይረብሑ መናእሰዮም ወላ ሓንቲ ቁም ነገር የብሎም ዝብል ነበሩ ጀጋኑ ናይ ኣትወሎ ዝብሉ በዓል ስታሊን ካብትና ኢሎም ማዓንቲ ጉዳይ ተመሳሳሊ አርእስት ሒዞም መጽኦም ኣሎ ማለት እዩ ትወጽ እንተለው ኣይረብሑን እኮ ታከዮም ጽነይሮም ዝብልዎም ኣለው እንትመጽ ተለው ግን ጅግና ኣትይሎም مدرة زسمع لهم من زربا زسمع لهم من أسيار لهم ويل نساتهم بعلمنيهم أممغو بعلاتهم كأممغو أبدي سبب زلوا بعلقيتها جورا دانس أركالن أممغو أمقل زلون أممغو حرام ريس زلون كحمد تجاويرو مالو أبزنا لهم عنده قداي تقلل بيلا مالتيو أزيوم بزحات علالاتي نبخاتكم كم سألكم قالوا أم سباتسي تمالي نجيبس إيزلو إرترايان دمس خنوهم كبر بزح زربات زاري بنيرم أي ملكتكان كل يوم قوليس أموزلو مزحت أمتنا إلى معن رئيته أي ملكتكان نمنتاي أي ملكتكان واي ملكتكم كمخانو تزاري بنا نيرنا الحرايقن حجي بفلاي كاي إمباسي بسرح يزولو بتعامي إزلف عزولو بوا تايزا قبرة تبرو اللهم زبل زراو أم كأبزحات سبات نزو قدايزي يزاربو اللو مو نسخاتكم كأخذ قررو متخونيكم نزو channel دي حديث تخونيكم سابسكرايب مقباركم كترسعو يوبلكم انكبلوكم يزلالي ويل نبارات نحرد أخوينكم حنات أي رئيتوتاتكم كأكت صحفوا لي بتمساسالي يدل مالتيو صنابتهم نايلهم عند هانت رئيتوتاكن سجرنا تخلاي والدخيدان أتاشدون إلكا ننبسخا سيام كسب نخلو فلات كتك قليل يسمعك نبسخا أيتتالل قبل قليس إلا الله مالتي نعي نبسخا سي أيتتالل لا نخلو فلات كتك قليل يسمعك إلنا الله مالتي زي من الوقت دقافي كدان أمنة تخوين كم فلت كنت مع الحج أنا زقال الكوسب ولا حنتي يلن رئيته إيه زقال الكل خا مغنياته حسابه زتدربشن دربوش لزنبرني يتزاريبه بزو حسابات كأترددنا لنا مثلني أبت حسابناتو ويل حق هاشدن مساخ اللخو نو هيمام حسابه قليس أولا مساخ اللخو يلنا له أستير تخلى لايك جيرات اللي بتعميق أن اللي نقشات أسفاي كم بتماسسالي لايك جيرات ولا KLM 987 سلام ميلا لايك جيرات اللي مالتيو برهانا أسفاو أكرا خاريلكا نسخاون أيتدقمو جيغا قلاليس أيو مريتنا بالعينتيو مالتيو ويل مريتنا أيها كرا خاري كونن مكاتع سلس أنحيو بزبلين بر مريتنا نمخانو من معلم زفولت أيو مريتنا إنا خنبلك أزقبانا يس حق الله مالتيو كبرات فتواتن نامنا إلو معانت فيديوس كحيزوكم كسقر أزيوم بتعام زقرمو تحسطات هالو إزي سابزي نسلطنا جرما حجون دقيم والله مالت حدا زحلف أوان زي سنة أبواوي أب تجري كوينو زصرف كال أي سبرينا نيرنا نسلطنا قاتلو إيه جل خول إيه جل بنيرو زي أب تمساسالي سلطنا نخي موت نخي يتقف أب تجري نحنا إنا حلينا تنكابخيبنا تخانخينا سرينا يو سلطنا خان حزب تجري لزوات أو جنزب سريع وبليعو يو زبل كسقرب الله مالتيو كنسمعنا تجري مصيون حق نمزراون ناينا دحنا برد جلي وسات نيرمو جين اف تجري دم كفسس سلازي يقولوا اف تجري زخون حرقه خقط ما يقول انتو حيلو زخالنا يو ناي حيل خوينا زخالنا يو غيرنا انا نافت زلو تدينا يو افسطنا زلعل بزح قريتا لو بوغن تجري نسد فرا دقنسيو ناي وقعت استواطه ገንዘብ ኤርትራውያን ናው አታው ዝጎርሉ በልዕወይ ናይ አምቡላንስ መግዝእ ገንዘብ በልዕወይ افسطنا ግርማይ ምስኪንዳ ዝባህል የለን ቀጣፊ ሓራይ ሓደ سلطنة جرما يزوات جنزب نأرجاي بيتو بمنم تأمر أي ملكتون سلطنة انتولي عو نوعلي يو زولعو مخنياته واتي وحق إدو نوعلي انتولي عو نوعلي أي ملكتون
ኣረጋይ ቢተውሲ ሰልጠነ ዘዋጾ ገንዘብ ኣይምልከቶን ሓደ ካብ ኤርትራውያን ዘዋጾ ገንዘብ እዩ ሶ ኣይምልከተካን ምክንያቱ ናትካ ኣይኮነን ካልኣይ ምስ ወዲ ቢተው ዘባኣሶም ንደገፍቲ ሕወሓትን በዓል ሰልጠነን ዘባኣሶም ጉዳይ መጀመርያ በዓል ጆን ጻጸ ገለ ዝነበርዎ ከባቢ ማለት እዩ አንጻር ሰልጠነ ኩሎም ዝተለዓለሉ ምክንያት ሓንቲ ቆልዓ ነይራ እታ ቆልዓ ንሳ ከዓ ደጊፍዋ ሰልጠነ ምስ ደገፋ ከዓ ዝኾነ ዘረባ ተዛሪባ ተዘረባታ እዩ ዝብል ነይሩ ክንደቦና ኢና ንሪኦ ወረኻቡ ካብ ቦናን ላዕሊ እዩ ሰልጠነ ንዓናሲ ብጣዕሚ ጽቡቕ ዝገብረልና ቦናን ኣዴናን ምስ ተሰውኡ ወይ ከዓ ምስ በትኹናት ምስ ሞቱ ሰልጠነ እዩ ዝሕብሕበና ዘሎ ኢለን ክልተ ስድራ ተዛሪበን በቲ ሽዑ እዋን ሰልጠነ ዝሕግዞ ዘሎ ሓገዝ ናብ ዓድና ከኣትየብሉን ምክንያቱ ፖለቲካ ይሰርሓሉ ዘሎ ተባሂሉ እዩ ተዘሪቡ በቲ ሽዑ እዋን ማለት እዩ ንምንታይ እዩ ተሓገዝ ብፖለቲካ ተራእዩ ሕፅቦ እዩ ዘካይድ ዘሎ እቶም መናእሰይ ይቕተሊኦም ዘለዉ ንጉዳይ ኢና ዘለና ግን ሰልጠነ ነቲ ኤርትራውያን ሰራዊት ሻዕብያ ዝጎድኣና ዘሎ መጉዳእቲ ካብ ኣእምሮና ምእንታን ክሃስስ ገንዘብ እናሃበ ፖለቲካያ ነቶም መናእሰይ ይልውጦም ኣሎ ነቶም ህፃውንቲ ቆልዑ ይበሃል ነይሩ ወል ሰልጠነ እንታይ ተለወጠ ኣብ ዘለዋ እንተሎ ገንዘብ ዋፅዩ ሓጊዙን ተብቅዕ እዚኣቶም ተለዊጦም ልዕሊ ሰልጠነ ኮይኖም ትዝገርም ታሪክ ማለት እዩ ልዕሊ ሰልጠነ ኮይኖም ንሳቶም ቀዲሞም ምስቲ ሽዑያ ከምዚ ይገብረሎ ገንዘብ ሂቦም ምስያ ነቲ ኣብ ልዕሊና ወፅዑ ዘሎ ዝነበረ ወፅዓ ጀኖሳይድ ከረስዑ ከምዚ ይገብረሎ ዝተባሃለ ጉዳይ ሲያ በዓል እዚኣቶም ቀዲሞም ኣትዮሞ ኣረስዖምናስ ኣረሳስዖምናስ ተጸሚዶም ተሓሪሶምስ ኣብ መወዳእታ ታይ ምግባር ጀሚሮም ሰልጠነ ዝሓገዞ የለ ሰሪቕዎ እዩ ወዘተ ናብ ምባል ዘረባ ኣትዮም ማለት ሕጂ ታ እዩ ዝረኣየኒ ታይልካ ዳኸ ተጸልሞ ንሰልጠነ ግርማይ ምንም ተምጻሊ ነገር የብልካን ምንም ክትብሎ ሳይትኽእልን ምክንያቱ ስቑኢልካ እንድሕር ሓጊዙካ እሞ ከዓ ትተኸራኺሩካ ክትጸርፎ እዩ ዘለካ ዳውኒኻ ትገብሮ ዘለካ ወይ ክተነኣእሶ እዩ ዘለካ ምስቶም ነቲ ህዝቢ ጸሊኦሞሲ መወዳእትኡ ሕመቑ እናርኣይዎ ዝውዕሉ ምስኦም ክትድመር ኣለካ ማለት እዩ ሰልጠነ ካብ መጀመሪኡ ይሕግዝ እዩ ዘሎ እምበር ካብ ጆን ብላክ ኣይፍለ ካብ ዝኾነ ኤርትራዊ ካሊእ ብማንነቱ ኣይፍለ ክሕግዘለኒ ክሕግዘኩም ነቲ ህዝብስ ክሕግዞ ኢሉ ዝሕግዝ ዘሎ ሰብ እዩ ማለት እዩ ሶ ኣነ ብናተይ ወገን ማለት እዩ ኣረጋይ ዒትሮ ወዲ ቢተው ዝበሃል ዘሎ ማለት እዩ ንሰልጠነ ትገብሮ ዘለካ ፀርፊ ብካሊእ ባህላ እንታይ እዩ ዝመስለኒ ብቐዳማይ እኮ ሰሚዕካ ኣብቲ ደጃት ዘውፀናትካ ክሊፕሲ ብደንብ ገይሩስ ኣፀቢቑ ኩሉ ኢሉ ዝወፀ ጉዳይ እዩ ዘለካ ኣብዚ ኮይንካ ሕማቕ ብዛዕባ መንግስቲ ኤርትራ ምዝራብ ኣይፍቀድን እዩ ኢልካ ቃል ብቃል ክትዛረብ ሰሚዕናካ ቃል ብቃል ማለት እዩ ስለ ሚድያ እንድሕር ዳቶም ኮይንኩም ኣብዚ ኮይንኩም ክትሕሱ እዩ ዝግባእኩም ማለት ካ ይትርጉሙ ብካሊእ ባህላ ማለት እዩ ሶ ኦፍ ኮርስ ኣብኡ ስለ ዘለካ ንስኻ ትሕስ ስለ ዝኾንካ እንተ ሓስኻ ኣይፀልኣልካኒ ኣነ ብወገኔ ማለት እዩ ንምንታይ እንተይልካ ነብስኻ ንምድሓን እዩ ወቅት መውት ክመውት ዝደሊ ሰብ የለን ብኡ ይርዳእልካ እየ ነቶም ዝሕግዙ ዘለዉ ክትፃረፍ ንስኻ እውን ግን ብጣዕሚ እዩ ዝሕዝን ብጣዕሚ ቱ ማች ኤክስተንድድ ዝኾነ ጽላኣት ኣብ ሓደ ሰብ እንተልኢካ እውን ዘይገበሮ ነገር ብምጽላም ክትጸልም ኣይግባእካ ነይሩ ነዚ ዝሓገዘት የንኪ ክትብል ነይርካ ማለት ሰራቂ ፀጉሩ መፀገኒ እዩ ገይርዎ ፀጉሩ መትከል እዩ ገይርዎ ብናይ ተጋሩ እነታት ዝተዋፀ ገንዘብ ፀጉሩ መትከል ተጠቂሙ ገዛ መዕደግ ተጠቂሙ መዕጠሪ መሸርመጡ ገይርዎ እዚ ገይሩ ከብቃ ከሎ ብደም ናይ ተጋሩ ብዕጥምቲ ተጋሩ ከዓ እንደገና ምሽ ተሓንጊሩ ኣስመራኣትዩ ስልጣን ክሕዝ ንምንታይ ምስ ኤርትራ ትሰርሑ ንምንታይ ፅምዶ ትሰርሑ ኢሉ ቀይቀቅ የብሎ ሰልጠነ ኣበይ ኮንካ ኢኻ ትቅርሕ ዘለካ እየ ዝብለልካ ኣነ ሰልጠነ ትጋደል እንተኮይንካ ናብ ዓፋር እንደእቶ ትንስኻ ትጋደሎ ዘለካ ቃልሲ እንታይ ኢልዎ እዩ ክጋደለሉ ሰልጠነ እንታይ ኢልዎ እዩ ንዓፋር ክኣትወልካ ንዓኻ ማለተይ እንታይ ይምልከተካ ሓይ ብዛዕባ ትንሱ ዝጋደሎ ዘሎ ቃልሰሲ ንዓፋር ኣትዩስ ንዓኻ ስታይል ይቃለሰልካ ማለት እዩ በቃ ይደልየካን በቃ ክቃለስኩም ትንስኻ ሒዝካያ ዘላ ሓጂ ኣነ ኣሽምበ ግደፎ ሰልጠነ ኣሜሪካ ዘሎስ ካልኦት ሰባት ማለት ከማኻ ዝበሉ መንእሰያት ምስ መንእሰያት ኮይንካ ንስኻ ክትዘራረብ ዘይትኽእል ኣኼባ እንዳረገጽካ ዳፀረፍካ ትወፅእ ሰብሲ ብስነ ምግባር ንሰልጠነ ክትሓምም ማለት እዩ ኣነ ኣይዶን ነው ሱኢለ ክሪኤካ ኢለ እምበር ንሰልጠነ ሕይ ንስኻ ሞ እንታይ ኢኻ ትሓምየሉ ሱኢልና ንስማዕኻ ድሓን ማለት ማዕረ መሰል ንሃብካ ተመሳሳሊ እዩ ሽግር የብሉን ማዕረ ፍልጠት እውን ኣለኩም ኢልና ንሕሰብ ማዕረ ዓቕሚ እውን ኣለኩም ኢልና ንሕሰብ ብፍልጠት ስኮላ ተማሂረ እየ ትብል ነርካ ንስኻ ትወልፆ ትኸውን ድሓን ዋላ ብዲግሪ ብማስተር ማለት እዩ በትፍልጠት ዘይክትወልፆ ትኽእልካ ግን በትወረቐት እንታይ ዘሰረቕኩሞ ዝኣከብኩሞ እዩ
ፍልጠት ዘለወካ ከምዚ ኢልካ ይትዛረብን ካልኣይ ካነቶም ዝሓገዙ አንጻሮም ኮይንካ ክትሰለፍ ዝገበረካ ነገርሲ ቪክቲም ሜንታሊቲ ቲ በቀዳማይ ስቶክሆልም ሲንድሮም ዝበልዎ ዘረባ እዩ ሒዙኩም ዘሎ ማለት ክትሳቀዩ ከለኹም ሲ ሞር ነቲ ዘሳቀዩኩም ትፈትዎ ኣለኹም ማለት እዩ እዚ ከዓ ብጣዕሚ ኣዝዩ ዝገርም እዩ ዝደንቕ እዩ ኣነ እውን ኣይፈልጦን ነይረ ብዝሓለፈ እዋን እዮም ነጊሮም ብዙሓት ሰባት ስቶክሆልም ሲንድሮም ይበሃል ሶሳይታል ስቶክሆልም ሲንድሮም ይበሃል ሓደጋ እዩ ነቲ ዘጥቃዕካ ነቲ ሕማቕ ዝገብረካስ ኣመናስ ክትፈትዎ ትኽእል ኢኻ ከምኡ ይርአ እዩ ሓደ ግዜ ዝወቃዕኒ ዝፈቱ ዝብላ ንስተለዋ ከምኡ ሕጂ ማለት ኮነ ኢለ ሽዑ ሓቲተ ነይረ ስለዘይፈልጦ ግን ነጊሮም ብዙሓት ሰባት ከምኡ እዩ ገጢሙና ዘሎ ኣቦታ ኮንካ ምፍካር ኣየዋፀካ ሰልጠነ ግርማይ ድል ቀሪዩ ቁምላቸው ደጀኒ ንሕና መልሰሉ ባዕልኹም ምልሰልካ ስለ ዝኾነ ኣይምልከተን ንወዲእ ኣለኹ ብሕቆና ብደምና ብዋጋና ኢና ነፃነት ክነምፅእ እንደሊ መሰልና ክንረክብ እንደሊ ንሕና ባይታ ጥራይ ኢና እንደሊ እታ ባይታ ንዓና ዝግባእ ትግራይ ግን ንሻዕብያ ሂብኩማ ንቀታሊኹም ንዓማፂኹም ነቲ መድሕን ኣዴኹም ነቲ ሓወይ ዝብለኩም صباح نقول بايزوي برجعنا حمود أبي إرتران تزنبل هذا تجراي تمزيل واقعي مثلاً ميلان فرقنا متن يوم نو هذا تجراي أكبر عصوان ما أتون أكبر عصوان كوتسينا نحن تسلمت وان كم ورك تفتين نازل نقنا على نسخة عطرة تدمس شو تاريخ بلنا نحن هذا تجراي زمسكرو عالم زمسكرو تاريخ جلنا كما هاتكم حلنا أنا مشيت أثالي دنا دفار حتنا نحقق وين سامد يكوننا نسيس يكوننا نحن لا أشكيمك قالوا أنا بزحت زاري بلك بعلق زاري وكان يري نوح ما نمت كراوي بن نيرفع كيف حسني يعني فلتن أين حالمون لا كنت حاجات بهرياوي تقرأ عمر رغيبك تحجزنا عمر رغيبنا خن حجزها أزي بهرياوي إذا حقوق زي بهالجن دنقرناها مع خاستر حقوق لك أكيد معنا بلسو حقوق لك أكيد شعبية حجوز ولا مريت تملسو شوفوا حقوق بس من قصيت يبيع أبعد زعبا بيت عند هذا النا هي مريت مشيت أما بحر شيء كما هاي القطة تاي شيء قال لنا أخن شيء نحن جزانا تحديق ناس حجر كأخن شيء جزانا خنركب زي قالنا حدنا خنمل زي قالنا حجر شيء تعرف خنكا دنقرنا أمريوه صبر صبو غير يشكيم ونيرو انا نوحي مالتي تخكلي انا خزاره لناكم زي عينت غديات كون كله كبعلم نبب بعلم يم زقرا دولو اي سلاز غرمني مخنياتو تن مسمرات تن بحريات ناي كلتيهم سباتس زي بفلاي نايزون كلتيهم سباتسي فلطاتين زي قول عزي زي حاونا زي مالتيو ارغاي بتعم فايولنتيو بتعمي يو عمات نجار أخيرا وعلو حصوتي قال ملي نخسر معنا وعلو جزية يقولنا أخر ردا أيكلم بزربا of course سجمات نيرومانيا وعلى زخانة برد جيلو تسيء زغيريو سلت أنا خا بأنصارو ولا حجون زمل لسلم ملس بايزوي أتي تصاريفي literal تصاريفي تصاريفو كم زي أنت بقدام عايز نجار كومسي ad hominem يزبال زوج قالوا مسأنة تلوجي كروت عسل زي كأنه مودعتو نفت كاركترو يومات يسجيرو يدكم بقدامي أتصبق أنا جركم يوم أنت ما هيرنا لا أنا تقول داي كاركتر أساسينيشن نخفت سم حاسيبه سلت أنا جن زور بيلو مالت أنت أيلو عقم يوملكم من حق يوملكم من جل زبل يزوم جوتا زلمبر بخمت نص صرفوا زل يعرف زل of course سلت أنا جرمي هافتام دين تيلكم جرفوا مو سلت أنا جرمي كاروت يوتيوبرات بجنزم نحرد أخوينو إذا هافتام منيو جرفوا ناي سلت أنا جرمي خندي عمتها بيوتيوب زلفعنا بكالوت بيزنسات ناي تراكتر بيزنس نطفن مالتي سو ገንዘብ ገዛ ስሪሕየ ወዘተ ገይሩየ ገዛ ስሪሕዮ መሲ ኣብ ማእከል ትግራይ 189 ኩንታልን ልዕሊኡ ወርቂ ሸይጦ መሲ ነዚ ህዝቢ ሓንቲ መኪና እኽሊ ዘይለኣኽሎ ኣሎ ሓወይ ገዛ ስሪሕዮ ገዛ ደይ ሰሪሕ ነብር ዲኻ ደሊኻ ክደክ ዲኻ ደሊኻ ነርካ ሓጂ ማለት ኮሚዲቲ ትንቢትካ ታገብር ኣሜሪካ ከይዶ ዓደማቱ ተሰዲዱ ዘሎ who cares about ገዛ መስርሑ ካፍቶም ዘይለኣኹ ካፍቶም ሓንቲ ታኒካ እኽሊ ዘይሃቡ ሰባት ሓደ ታኒካ ዝሃበ ሰብ ኣነ ጽቡቕ እየ ዝብሎ ጽቡቕ ብጣዕሚ ንፉዕ ቀጽለሉ ከምኡ ግበር ሓግዘና ክሳብ ንወፅእ እየ ዝብሎ ሓግዙና ክሳብ ዝወፅእ ህዝብና ከይጠም ከይመውት መንታን ብሳላኹም ይወፅ ይቦት ሽዕግዘ ፈልጥ ኢና እዚ ሕጂ ዝትብሎ ዘለኻ እዚኦም ኩሎም ቶም ከም ገይሮም ንብርጌድ ንሓመዱ ዝኸድዕዎም ሓደ ኣነ እየ ዝከታተል ነይረ ጉዳይ እንታይ ከም ዝነበረ እምበር እዚኦም ኣይፈልጡ ነይሮም فترول كاب إنترنت ونواتس أيام نيرم بتشعو مومنت خنقرأكم بتشعو أوان سو بتشعو أوان هلو مسكرات عيني نحنا أينا شعو أبتشعو أوان نحنا دمسكم كوني لا تتأجبونا إلك خطأتو ناب تيك توكم خطأتو دقفتي شعوز جور ووز نور أنا يزفلت بعلمني ينطرون يروم بعلمني يأتون يروم نحنا نفلت مستوم زنطرو خوين إحجي سبز زارب نازل لنا مالتي مستوم شعو خوينهم زص عرفوا نازل نور بعد أول سعيد كوينو نعنا ختصرف كاوها كحيدكم كم زيجيرهم زخ حد عدهم زخ حد عدهم زخ حدكم نسخاتكم يخم
ንዓዲ ምልኢት ዝሸጥኩማ ዓዲ ከም ዘላታ እንዳተረኣየት እናሃለወ ትሸጥኩማ ዘለኹም ንስኻትኩም እልፊ ክሓዶ መሓዶ ኣብ ውሽጢ ኮይንኩም ሲንድሮም በቃ ስቶክሆልም ሲንድሮም ተባሂል ሓቂዶ ኣእምሮኹም ዝተበላሽዎ ባዕልኻትኩም ኢኹም ግልፂ ቅንዕና ጌርና ክንዘራረብ ማለት እዩ ንሕና ዓድና ይክሓድናን ኣትሊስት ነቲ ዝነበረ ናይ ቅድሚ ገለ መለ ዓመታት ዋላ ዘበላሽኹም ተሓሳስባ ንዕኡ ንኽፅገን ይምለስ ደኾን ይኾን ብዝብል ዓቕምና ፈየነብል ዘለና መናእሰይና ባይዞይ ካባይ ጀሚሩ ማለት እዩ ካዚኦም ክሒዶም ኢሎም ምዛረቡ ሸዊት ቢተው መቐላኣት እዩ ዝብል ሓደ ሓድሽ ዜና ኣሎ ዜና ተበቀለላይ ሸዊት ቢተው በላይ ናብ ትግራይ መቐለ ከም ዝኣተየ ይግለጽ ኣሎ ሸዊት ካብ ትግራይ ወፂኡ ድሕሪ ምጽናሕ ሓሎሚ ንግሆ ናብ መቐለ ኣትዩ ከም ዘሎ ተገሊጹ እዩ ሓራይ ጽቡቕ ብተመሳሳሊ ስታሊን ገብረስላሴን በዓል ሓራ መሬት ከመይ ሓዲርኩም ኢልዎም እሺ ሸዊት ቢተው በላይ ብትእዛዝ ጌታቸው ጉዲናን ጻድቃንን ጌታቸው ጉዲና እሺ ኣይተ ጌታቸው ረዳ ሓሳይ ማለት እዩ ጻድቃንን ተኣሲሩ ጸንሐ ድሕሪ መፍትሑ ሎሚ ንግሆ መቐላኣት ኣሎ ኩልኩም ዘለናዮ ኩነታት ተገንዚብኩም ገዛኹም እተው ካሊእ ዓዲ የብልኩምን ትግራያናትኩም እዚ መልእኽቲ ናይ ጉጅለ ድሕረት ፕሮፓጋንዳ እዩ ዝብል እንተሃልዩ ግን መሰሉ እዩ ናይ ጻድቃን ዕጡቕ ኮይኑ ይቕጽል ትግራይ ትደልየ ግን ክትመጽ እዩ ብሩኽ መዓልቲ ክብል ፖሲትዎ ኣሎ ማለት እዩ ሶ ከዱ ኣይመፁ እዚኣቶም እንታይ ይረብሑና ክኸዱ ከለዉ ከምዚ እዩ እነኢታይ ስጋዶ በሊዕኽን ምስ ከልኡኒ ተሓሲሞ እዮም ኢለን ይበሃላ ፈላሲት ክኸዱ ከለዉ ከምዚ ዝበሉ ሓይልታት እንታይ እዮም ዝብሉ ነይሮም ትማሊ ሓደ ቪድዮ ሰሪሕልኩም ነይረምሽ ሕማቕ እንተኸይዱ እንታይ ፀገም ኣለዎ እዩ ዝብለካ ክመፅእ ከሎ ግን ዋላ ህፃን ቆልዓ ተመስገን ዋላ ገለ መፂ ማለት እዩ ኣቀባብላ ንዓጀብ እንተገይሩ 3 ድምፂ ወያነ ትግራይ ቲቪ ገለ እዮም ዝቐርቡ ተኸምዚ ዓይነት ናይ እንታይ ዝበሃል ናይ ዞም ተርምታት ዝፈለጠ ብምልኡ ንዓና ክሳብ ዋላ ብሓሶት ዋላ ዝደገፈና ጅግና እዩ እንድሕር ደኣ ዋላ ብሓሳብ ተቃዊሙና ዋላ ደጋፊና ይኹን ኣብቲ ቃልሲ ግን ዋላ መንነቱም ሳና ይኹን ግን ኣተሓሳስቡ እንታባና እንተ ተፈፂሑ ግን ኣይረብሕን ሰነፍ እዩ ዝብል ኣባሃላ ኣብዚ ዘሪእካ ሎማዓንቲ እምበር ሸዊት ቢተው ሕጂ ተረሲዑ ዝነበረ ኣጀንዳ እዩ ኮይኑ ባይዘወይ ካብቶም መናእሰይ ኣነ ብወገነ ማለት እዩ እንኳዕ ተመለሰ ኦኬ ሓደ መንእሰይ እዩ ንቑሕ መንእሰይ እዩ ገና ክሰርሕ ይኽእል እዩ ብዙሓት ዕድላት ኣለዎ ዕድል ተተዋሂብዎ ናይ ንዓል ስታሊን ዘረባ እዩ ዘገረመለይ ማለት እዩ يقرم يقول penalties to public officials وحراي أبزي زلوا زربا هو بلوك the removal of مالتسي نتوم أبعدنا شجر زوم تزلوا كباب 19 بليون 19 بليون دولار أشبر بيروم يوم أبجبري إلى نتوم محبرة الصومال زخصهم دونالد ترامب مالتيو حجنا ساخا أبتي أخيبا أترخيبا أبت ترخبة اللبوتا مالتي أبتنا يونيون زبها المدرة تقال تجلس كلا you are a liar حساوي خانسها قال أيك أن أمريكا وان أقتل كأخاته له كل التسبات تقتله ماله مالتيو حنتي بريتي تبهلنا قال إخا أحد أب زم أي سي جلس بهالو خمسات نجار كن كاسة أصخلو ناخذوا مالتيو بس حسابات يقتل يوم صونة تقول دايزي إياه أتبقى تخوننا مالتيو إلهام حجي أبز حساب زي كل يوم بزحت أنت أرسل قديات نبحيزهم زموت مالتيو أي سما معنيهم كلتي أم بفلاي مس إلهام حبيرو ما يسمعوا معنا هذا حلفة كلتا معلتات لكاتي 24 أمونغو بريزيدان دونالد ترامب وكيل حزبي إلهام عمر استفاد رجعت بسنكتي بريزيدان ترامب أمناي ستيت أوف ذا يونيون هجراو مدرسة سمعوا زربايو تلعالتي استفاد بوست على جتيو بس عبنت بتاعت ما كسمج أربار فراود بريزيدان ترامب هبزروا أمينيسوتا تازنور أولات محبرة الصومال 10 بليون دولار زقمت ገንዘብ ግብር ከፊሎም ብምጭርባር ሰሪቆም ክብሉ ኸሲሶም እዮም ነቲ ማሕበረሰብ ድማ ባሕሪ ዝሓቲ ወይ ከዓ ፓይሬትስ ክብሉ ገሊጾም ማለት እዩ መልሲ ኢልሃም ዑማር እቲ ትራምፕ ተዛረቡ ሓሶት ምዃኑ ብምግላጽ ኣብቲ ኣዳራሽ ኮይና ሓሳዊ ኢኻ you are a liar እናበለት ዓዊላ እያ ተዛሪባ ክስ ቅትለት ዜጋታት ኢልሃም ዑማር ንፖሊስታት ትራምፕ ብምቋም ኣሜሪካውያን ቀቲልካ ኢኻ እናበለት ጨዲራ እዚ ድማ ኣሚኒሶታ ብሰንኪ ትራምፕ ዝኣዘዝዎ ኦፕሬሽን ሜትሮ ሰርጅ ናይ ኢሚግሬሽን ወፍሪ ክልተ ኣሜሪካውያን ሬኒ ጎድ ان أليكس بريتيز بحالو بفيدرال وكيلات بمقتالهم نعون مخنانيو من الساق ترامب بوغرم اتين immigration policy وزي دقفو ديمقراطس كتحافرو يقبأكم shame you should be ashamed of yourselves كوليهم قاليس أمازلو مالتي كتحافرو يقبأ أخاتكم يلوم ترامب تزاريو مالو سمعوه who blocked the removal of criminal aliens in many cases drug lords murderers all over our country they're blocking
the removal of these people out of our country, and you should be ashamed of yourself. ናይ መጀመርያው ጉዕዞ ናብ حرأي حجي أبزي أخا زين فلت أمستير نيرا يا شعو زين فلت أمستير سلا زنبرت كنقركم يبلنا له سيشيلس زخودو صادقانن ودوردن يبير تزاراريو كموصن كلو كاملو مسلك يا يتكم تا حززولوا شعبيه ايو عقاقينان دفئنا زخويناتو زي نحنا عين دوليون نيرنا حبيرنا من شعبيه نوقعيو ويون نعنا عيتو كعسو قولو نشعبيه تداليهم وقعوه توليا زي بدم دنرايا زيانا منقص إثيوبيا قلبيا كم زلتا صاركان تقبلوا واي سراويت بلان غيرو متقعتي ناب إيرترا كفص بلان غيرو مدلاو ميرو ناي تግራይ و أو تحتي زنورو تقادلتي حتى أمتاي نيرو وا مزي إيرترا واقع إثيوبيا توقعنا خيلو موس أي مزي إثيوبيا تزراري معينا هايلو ميرو فزي نهم صاركان بروجيكت نيرو معلتات كقاريو بخبي دبرت تخصي جمير نايت بيسرت نعم تግራይ كاو تايلو تغيروا إيهو قصكم ملسوا لهم هم زي يقولكم لنا كحيدنا أبي حمد مالك انتهي تغيروا من خازين حمد حرام حجي أبزن زرباتات كلتين أبسيالس مجمري أبز خلولو سممعات أب جنرال تاردس وردن صاركانن زيئنين حسابهم نيرن مالت زيئن تمخيرهم مطيوم يزبل حدا اتحابريتا تايو مالت بوشتي سمعيه خبلنا انت خوينو صبون دي بوشتي سمعوا تنيرن وينو نحنا يسمعنا ينكم ازبل حابريتا ابتي ناي شيل زنبرو وعلي خونا ابتي ناي بريتوريا زنبرو زغبرو وعلات بملؤ ستاتس كو انت زبال قدمي تግራይሲ ቅድሚ ውግእ ናብ ዝነበረቶ ቦታታታ ክትምለስ በስነ ስርዓት ብሱ ጥራሕ ይኮነን ሕገ መንግስታዊ መሰላት ተኸቢሮም cessation of hostilities በኋላሎ ናይ ጽላእ ተኸስጠጠው ኢሉ ዳሕራይ ሰባት በመረዳዳ ማለት እዩ ከይዲ ስምምዓት ፕሪቶሪያ ከዓ ኣብ ከይዲ ማለት እዩ ዝርዝሩ ዳተወሰነ ስምምዓት ከም ዝግበርን እቲ ስምምዕ ሒዞም ዝመጽ አካላት ከዓ ነቲ ስምምዕ እዚ ክትግብሩ ከም ዘለዎም ነይሩ ካብ መጀመሪ ጀሚሩ እዚ ሓውና ዚን ባዕሉ እዚ ኣብቲ ስምምዓት በዓል መሓሪ ዮሃንስ እዩ ሽዑ ንጡፍ እጃም ነይርዎ ኣብቲ ቅድሚ ናብ ስምምዕ ምኻዶ ንሕና መጀመርያ ኣብ ትግራይ ክንእከብ ኣለና ኣቀዲምና ማለት እዩ ክንዛት ኣለና ክንረዳድ ኣለና ሓደ ብሄራዊ መልእኽቲ ኢኹም ሒዝኩም ክትከዱ ዝግባኣኩም ክትብልዎ ዘለኩምን ዘይብልኩምን ተዘራሪብና ኢኹም ክትከዱ ዝግባኣኩም እናበለ እናጨደረ ምጸንሐ ኖ ከምኡ ዝበሃል ነገር የለን ዝብል ንሕና ከዓ መራሕቲ ስለ ዝነበርና መንግስቲ ስለ ዝነበርና ሞር ናትና ተሳትፎ እዩ ዝድለ ብዝብል ብዛዕባ ለለ ድምፂ በትሽዑ እዋን ከዓ ማለት እዩ ይኣምነሉ እየ ዝወለቶም መቸስ كم صاركان غيرو شعو زحوحاتي نبرن ወይ ከሐዋት ዝኾነ ይነበረን ሽዑ ከም ንስኡ በቃ ቀዳማይዶ መሪሕዶ ገለዝ ባህል ዋላፍት ቢቢሲ ገለገለኹም እዛረብ ነይሩ ከም ጌታቸው ረዳኻ እንዳወጽ ዛረብ ወለም ይነበረን ዓለባ ዓዲ እዩ በዓለባ ዓዶም እዮም ዝሙክሑ ነይሮም ሽዑ ንስኡ ይዛረብ ነይሩ ካብ ኢኻ ትሰምዕ ዝኾነ ሓበሬታ ሶዞም ሰባት እዚኣቶም ከይዶም ተባሂሎም በትሽዑ እዋን ብትና መጀመርያ መግደፎ በትሽዑ እዋን هو ندحر سسيشن او هوستيليتيز بحال ነገር ጠጠው ክብል አለው እንድሕር ዳታ ባሂሉ ጽላእ ጠጠው ከብል እንድሕር ዳታ ባሂሉ ተወስ ጠጠው ከብል እንድሕር ዳታ ባሂሉ ታዲያ አሁን ጠጠው በለም ኩሉ ሃምበር ካሊ ወላ ሓንቲ ነገር ይነበረን ተወስ ጠጠው ይበል ርዳታ ይቶ መብራህቲ ይቶ ወዘተ ባንክ ገለዝ በኋላ አገልግሎታት ይሙለሱ ዕጡቃት ድማ ከከመካየዱ እንዳተራእየ ይፍታሕ ይፈትሑ ቶም ከበርት መሳርሕታት ይርከቡ ቶም ዝተረፍዓ ፖሊስ ትራፊክ ዝኸውን ትራፊክ ከም ሕግ ዝኽብር ሕግ ይኽብር ናብ ሕጋዊ አካላት ዝነበሩ ንቦ ይቅጽሉ ናብ መከላከያ ጽንበር ገለ ወዘተ ዝብል ማዕት ዝርዝራት ኣለፍቲ ስምምዓት ሽዑ ኾጽ ከሎ ማለት እዩ ድሕሪ 3 ዓመታት ዝመጸ ሕጂ ትናይዞም ከምዚኦም ዝበሉ ሰባት ዘረባታ ይመስሉ ዝረአኒ ኢቭን እኳስ ከምቲ መሓሪ ዮሃንስ ሽዑ ሽንጡ ገቲሩ ሕቁ ይሒዙ ኖ ከምዚ ኸውን የውልን ብሱርት ስምምዕ እዚ ክፍረም የውልን ኢሎም ካብ ዛረቡ ዘይነበሩ ሽዑ ተሓቢኦም ጸንሑ ሰባት መብዛሕትኦም እዮም ሕጂ መጽኦም ነቲ ስምምዕ كيدوم مالك أنا خمس رداني يتسمع مسارتاوي نجارات حيزن يريو كان عندنا نحرد كتجبر تزغل نيرو ويكأبغن عندنا توم سبات ناب تجبر كوعلوون تصرح نيرم ومخا تسترفنا نجار نتخصصنا نتماجوتنا نتنخد نيرنا سمعتنا يزوم سبات يوم استسمع وسمع تجرد تجراي كاب 3 عامات زكايرو تخصن هلكيتن
ንግዚኡ ዋላ ኮውን ይኽእል ብዘይ ይገድስ ሙሉእ ስምምዕነት ክሳብ ዝወለድ መቐፀልታ ኣፈጻጽማ ዝርዝራት ነይሮሞ ምስተሰማምዓና ካብ ተኹስ ግን ጠጠው ቢልዎ እዩ ካብ ድምፂ ድሮን ምስማዕን ካብ ሎማዓንትኸ ኣያነይቲ ከተማ እያ ትውቃዕ ገለ ዝብል ሓሳብን ነፃ ኣውፂዎ እዩ ሶት ጉዳይ እዚ ከምዚ ሕጂ ተመሊስካ ኸይድካ ነዞም ሰባት እዚኣቶም ሕጂ በትሽዑ እዋን ክልቲኦም ሰባት እዮም at the same time ኣብቲ ዓድና ወሪሮም ነይሮም መንግስቲ ሻዕብያ ወሪሩ ሒዙ መሬት መንግስቲ ብልጽግና ወሪሩ ሒዙ መሬት በትሽዑ እዋን ማለት ካብ ሕጊ ክወፅ ኣለዎም እዮም ተባሂሎም ኩሎም ዝኾነ ይኹን ሓይሊ ካብቲ ዓዲ ክወፅእ ክእል ኣለዎ ማለት ትግራይሲ መሕሰቢ ተንፋስ ክትረክብ ኣለዋ ርግዓት ክትረክብ ኣለዋ ካብ ተኹሲ ጠጠው ክተብል ኣለዋ ዝኾነ ይኹን ተኳስ ሓይሊ ኢዱ ከንሰሓብ ክእል ኣለዎ ዝብል እዩ ዝተረጋግዐ ሰላማዊ ነገር ፈጢርካ ማለት እዩ ፈጢርካ ርዳእታን ካልኦት ዝበሃል ነገራትን ከኣትው ክእል ኣለዎም ዝብል ስምምዓት እዩ መፅዩ ዳሕራይ ባዕል ጌታቸው ገለ እናቐፀሉ ምስ ከዱ እንታይ ዝብል ሓሳቦም ፅኦም ማለት እዩ እንዳነወሐ ምስ ከደ ብፍላይ ከዓ ቶም ሞመንተ ነዚ ኩሉ ኩነታት ዝቐየሮ እቲ ግዝያዊ መንግስቲ ኣብ ትግራይ ካብ ስልጣኑ ወፃኢሲ ከይዱ እዩ ዝብል ሓደ ሕቶ ተላዒሉ ንሱ ከዓ 6 መሓደርቲ ናይ ዞባታት ማለት እዩ ኣልዒሉ በዓል ክሸውም ጀሚሩ ሶ መንግስቲ ክግልብጥ ጀሚሩ እዩ ዝብል ምቅርራብ ምስ መፀዩ ትውዕል ብሪቶሪያ ዝበሃል እውን ከም ሽዑ ዝሰምዕዎ ከም ሓድሽ ማለት እዩ ከም ሓድሽ ሰምዕዎ እንድሕር ጌጋተ ነይርዎ መጀመርያ ንምንታይ ተጋጊ ነይሩ ዘይወላ የርደእካኒ ከም ሽዑ ሰምዕዎ ኣይንቕበለኒና ብስሩን ስሕተት ነይሩ ብመሰረቱ ዝብል ቅፅል እናበለ ኸይዱ ከዓ ብሱራ ፀቢቕና ከዓ ፀለመን ፕሮፓጋንዳን ክንሰርሕ ተዳሊና ኢና ዝብል በቃ ገለ መለታት መፅዮም ምባኣስ ጀሚሮም ሕጂት ሓደ ኮብሊሉ ነዲስ ኣበባ ገዲፎም መፅዩ ቶም ካልኦት ከዓ ኮብሊሎም ናብ ሻዕብያ ኸይዶም ትግራይ ኣብዚ ጉዳይ እዚ ሲ ኣነ ዝካት ዓላየ ወሓሳየ ዝብል ሓይሊ ናይ ሓሶት እንተዘይኮይነ ብዛ ሕጂ ሰዓት የብላን ናይ ሓሶት ተዘይኮይነ ዝብል ዘለኹ የለን እከለ እየ ዝብል የለን ከምዚ ኣገይረ ኣነ ኮነ ትግራይ እየ ዝማጎት ዘለኹ ኣብ ክንዲ ትግራይ ኮይነ እየ ዝማጎት ዘለኹ እሞ ግን ገለልተኛ ብዝኾነ ነፃ ብዝኾነ ነታውዕል ሒዘ በታውዕል መሰረት ይካት ኣለኹ ዝብል ኣይዶን ነው ምናልባት ካብቶም ኣብ ደገ ዘሎ ዲያስፖራ ነቲ ውክልና ገለ ዘሎ ማለት ስቴክ ሆልደርስ ኮይኖም ይግባእና እዩ ዝብሉ ሰባት ስኢሎም ብናይ ባዕላቶም ወለንታ ብድልየቶም ዝገብርዎ ነገር ተልዩ እምበር ተም ውሽጢ ዓዲ ዘለዉ ተም ኣብ ትግራይ ዘለዉ እኮ ሻዕቢቦም እዮም በቃ ወዲኦም እኮ እዮም ሳቶም እንታይ ኢሎም እዮም ክኸሱ ሕጂ ብዛዕባ ውዕል ፕሪቶሪያ እንታይ ይምልከቶም ከመይ ገይሮም ከብስሩ እንታይ ክሒዞም ክኸሱ ቶም ማእኸል ኣዲስ ኣበባ ዘለዉ በልፂጎም እዮም እንታይ ብዛዕባ ውዕል ፕሪቶሪያ ኣይምልከቶምን ናይ ባዕላቶም መረፃን ኣቕጣታትን ወዘተን እዮም ዝዛረቡ ዘለዉ ማለት እዩ ሶብቲ ጉዳይ እዚ እዞም ከምዚ ዝበሉ ሰባት ኣብዚ ናይ ሚድያ ገለገለ ሒዞም ዝመፁ ሓደ ጥብ ዝብል ዋጋ የብሉን ትዘረብኦም ንባዕሉ ማለት እዩ ጥብ ወይከ እንታይ እዩ ሕጂ ንዓይ ኣነስ ክብሎ ይኽእል ነዚ ጉዳይ እዚ እቲ መፍትሒ ትዘምፃኽዎ እዩ እቲ ውዕል ስዒብካ ተኸራኺርካ ሞጊትካ በቲ ውዕል መሰረት ውዕል እንተሒዝካ ውዕል እዩ ኣግሪመንት እዩ ባይንዲንግ ኣሳራይ ቀያዳይ ንሱ እዩ ካብ ወፃእ ዘሎ ብሙሉ ሓሶት እዩ ክትሕሲ ኢኻ ትኽእል ፋብሪኬትድ ዝኾነ ዘረባ ትዝርብ ተውዓልካ ተኹሓልካ ክኸውን ዝግብኦ ዝነበረ ኣየስራሕካን ክኸውን ዝግብኦ ዝነበረ ሃሉሲኔሽን እዩ ኣብ ሰዓት እዚ ምንም ለውጥ የመፅን ነቲ ውዕል ተኣሲርካ ጥራሕኻ ጎበዝ ክትባል ትኽእል ባይንዲንግ ዝኾነ ኣግሪመንት ሒዝካ ክትወዓል ከለኻ እውን ሽንጥኻ ገቲርካ ማለት እዩ ሓሲብካሉ ለይትን ቀትርን ኣንቢብካ ተናቢብካ ኖ ከምዚ ክኸውን ኣይነበሮን ከምዚ ኢኹም ክትገብሩ ዘለኩም ተባሂልካ ብደንብ ጌርካ ማለት እዩ ቀፃላይ ረብሓኻን ዘላቕ ዝኾነ ረብሓን ሙሉእን ውሑስን ሰላም ከምፅእ ዝኽእል ውዕል ትወዓል ዶ ንዑ ከዓ ተኽብሩ እዞም ርእሲ ዘለዎም ሰባት ንስኦም ዝብሉ ዘለዉ ተዋጊኢኻ ውዕል እዩ ዝምስረት ውዕል እንድሕር ምምስራት ተኾይኑ ከዓ መስሪትና ኢና ነቲ ውዕል መሓዝን ዘይመሓዝን ተመሊሱ ናብ ውግእ እንተእቲካ ካልኣይ ውዕል ንክትወዓል ሳየዋጋእካ እዚ እኮ በቃ ተሳይነስ ማለት እዩ ኣብዚ በዓል እዚኣቶም ሓተኽ ይበሃሉ ኣለዉ ንሕና ከዓ ንሰምዕ ኣለና ማለት እዩ ንሱ ዝደልያ ኤርትራ ትበሃል ዓዲ እንታይ ነታ ክቐርፃ እንተደልዩ እታ ትግራይ ትበሃል ኣብ ኢትዮጵያ ዘላ ዓዲ ዋጋ ዘይብላ ክትኮን ኣለዋ ትደክም ኣለዋ ትጠፍእ ኣለዋ ካብዛ ተሓሳስባ እዚ ዝብገስ ዘተሓሳስባ ብጣዕሚ ሕማቕ እዩ እቶም ቅድሚ ሕዚ ዝግበሩ ዝነበሩ ነገራት ብምልኦም ካብኡ ዝብገስ እዮም ናይ 77 ናይ ደቂ ምስ ኣጋጥመና ዘጋጥመ ነገር ክልዓይ ይኽእል ናይ ፖለቲካ ኣፈላላይ ክመፅእ ከሎ ዘጋጥመና ነገር ክመፅእ ይኽእል እዚ ተታሽሙ እዩ ብካሊእ ወገን ድማ ዓቕሙ ድኹም ምዃኑ ስለ ዝፈልጥ ያው ተንኮል ገይሩ ይኹን ዝዕሸወሉ ሰብ እንተረኺቡ ዕሽዩ ንባዕሉ ዕድሚኡ ከናውሕ ይደሊ እዩ ሕጂ ኣብዚ ክልተ ነገር ይዝረአየኒ ያው ጻድቃን ማለት ተጻሊዎም ንምሽ ሻዕብያ ተጻሊእ ስለ ዝኾነ ምንም ናታቶም ሰናይ ተግባርን ጽቡቕ ተግባርን ክዛረብ ኣይክእልን እዩ
እዞም ኣብ ትግራይ ዘለዉ ከዓ ተመሳሳሊ ምስ ብልጽግና ጻሊኦም ስለ ዘለዉ ጽቡቕ ተግባር ናቶም ኣይዛረቡን እዮም ናይ ሻዕብያ ሕማቕ ነገር ናይ ይዛረቡን እዮም ተተዛሪብካ እውን ኣፍተር ኦል ተእሰሪካ ብኽልቲኦም ገጽ ማለት እዩ ሰዋል ሓንቲ ለውጥ የብሉን እቲ ሓቂ ሓንቲ ሓቂ ላብዚ ኣስኢላ ሽሉኽ ኢላ ወፅያ ዝነበረት 2018 ትዝክሩ እንድሕር ዳ ኮይንኩም ካብ ትግራይ ናብ ኤርትራ ምእታው ስኢልካ ከም ድሌትካ ኮይኑ ነይሩ ማለት እዩ መኻይን መጽየን ሽረ ምልእ ቢለን ኢአር ዝብላ ኣብ ኣስመራኻ ኣይከድኩን እምበር ቤተሰብ ግን መጽዮም ነይሮም ሽዑ ብዙሓት ቤተሰብ ብፍላይ ከዓ ስላሴ ጥሪ ማለት ሽረ ብዙሕ ኮሳማይ ካብቲ ኩስሚ መብዛሕትኡ ዝረኸብናዮም ብዙሓት ከዓ ድሕሪ ነዊሕ እዋን ከምዚ ክንዳና መሓዙትና ዝኾኑ ማለት ቀደም ዘይተወለዱ ዘይነበርና ማለት ኣብቲ ቀደም ኣብቲ ሓድሽ ትውልድ ገለ ዝነበርና ባኹም ዚ ከመይ ዓድኹም ገለ ተባሂላ ተጣያየቕና ሓቅን ምዝራብ ኣብ ኩስሚና እውን ተራኺብና መብዛሕትና ማለት እዩ ሶብ ሽዑ እዋን ክነዕልል ከለና ታይ እናበልና ነርና ከም መሓዙት ከም መንእሰይ ከም ሽዑ ከዓ ከም ሓደሽቲ ዝተረኸብና ኣሕዋተሲ እዚ ነገር እዚ ሲ ክጠፍእ ይኸውን ዶስ ወይስ በዚ ቅጽል ይመስለኩም ተባሂልና ወግዕና ማለት እዩ ክጠፍእ እዩ ዝብሉ ነይሮም ሕጂ ኦፍ ኮርስ ሓቆም ኮይኖም ንምንታይ ምስ በልና ኖ ኣብ ዓድና ከምዚ ዓይነት ዲሞክራሲ ዝበሃል ነገር የለን እቲ ህዝቢ በዚ እናቐጸለን ተኸይዱ እንታይ ዘምልስ ኣለዎ ናብ ኤርትራ በቃ ኣብዚ ሲ ጥጡሕ መሬት ኣሎ በቃ ሰፊሕ ቦታ እዩ ቦት ገይሩ ናብ ካሊ ዓዱ ኸይዲ ዝደሊ ሰሪሕ ክበልዕ ዝደሊ ኣብዚ መጺና ኮይና ሕጂስ ቢራስ በዚ ዓቐና ንሰጥ ጸገም የብሉን ኣብዚ ኢንተርኔት ጥቀም ትኽእልኻ ሰዓት ከም ድሌት ከም ደስ ዝበለካ እዩ ኩሉ ነገር ማለት እዩ ኩሉ ነገር ቦ ታዩ እዚ በቃ ከምዚ ሕጂ ሽዑ እዋን ኣነ ልብ ዝበልክዎ ትኹይናት ንኽጅምር ካብ ክልቲኦም መንግስታት ሓዲኦም እንዲኦም ወይ ካብ ማእኸላይ መንግስቲ ወይ ምስ መንግስቲ ሻዕብያ ተሓባቢሮም ወይ መንግስቲ ሻዕብያ ቦይኑ ዘምጽኡ ሓደ ሓሳብ እንታይ ነይሩ ነቶም ዚዝኒ ያካይዳ ነቲ ብፍላይ ምእታው ምውጻእ ነቲ ናይ ንግዲ መስመራት ነቲ ሽዑ ተፈጢሩ ዝነበረ ማለት እዩ እንካን ሃባን ዝኾነ ስራሕ ብምሉእ ክዕጾ ኣለዎ ኢሎም ወዲያው ጠጠው ቢሎም ማሻዕ ማለት እዩ ንምንታይ ሓደ ነገር ለሕየው እዚ ትሕዘ ዝግባእካ ማለት እዩ ናይ ብሓቂ ትፍለው ኣይደልይውን ክልቲኦም እዮም ወይ ሓደ ካብኣቶም ዝሮ ነቲ ሓደ መኺሩ ወድሓን ክልቲኦም ንበሎም ክልቲኦም ሲ ዝፍለው ኣይደልይውን ማለት እዩ ትፍለው ክልቲኦም ዘይደልይዎ ተኾይኖም ተሓደ ዝደልየ ተኾይኑ ሞ ንኣብነት መንግስቲ ሻዕብያ ዝደልየ ተዝነብር ሲ ትዕቤት ናይ ሓባር ዝደልየ ተዝኸውን ሽዑ ትምዕጻውማ ክዕጾ የብሉን ቅጽል እዩ ዘለዎ ከምዚ ዓይነት ነገር ርክባት ክበሃል ነይሩ እዩ ሕጂ እውን የለን ተዝድሊ ሕጂ ኸነዋዕለት ዕዳጋ ዘይኽፈት የለን እኮ ከምኡ ክግበር ኣይከኣል ኣይደልይዎን እዮም ማለት እዩ ስለዚ ብውሽጢ እቲ ምትሕባር እቲ ምጽምባር ገለገለ ዝበሃል ዘሎ ነቲ ናይ ኩናት ጥራሕ እዩ ነቲ ናይ ትምህርቲ ነቲ ናይ ኩዕሶ ነቲ ናይ ጾታ ገለገለ ዝበሃል ናይ ቀጸለን ኩሒቱ ኩዕሰብ የለው ኣበለቶም ተወዳደርቲ ሳይክል ሕጂ ሓቢሮም ዝወዳደሩ የለውን እኮ ሲሉ ሓደ ክልተ ግዜ ከምዚ ጌርና ገለገለ ዝበሃል ነይሩ ንወታደራዊ ፍርታት ጥራሕ ይጽምዶ እና ኢኮኖሚ ጽምዶታት ወላ ሓንቲ ጽምዶ ሪኢኹም ኣይትፈልጡን ማለት እዩ ሶ ኣብዚ ጉዳይ እዚ ዝምልከት ሓቅነት ኣለዎ ሰብኣይ እዚ ከም ዝዛረቦ ዘሎ ንባዕሉ ግን ሓደ ሙሉእ ጽላእት ኣለዎ ሕጂ ኣብ ሻዕብያ ማለት እዩ ጽቡቕ ዝኾነ መስኮት ተዘሉውን ወይ ከዓ ሸሊኹ ክረአይ ይኽእል ኢላ ኣይግምትን ኣነ ምክንያቱ ጽንፊ ሒዞም ኣብቲ ጫፋት ናይቲ ፖላራት ኮይኖም ዝቃለስ ዘለዉ ነንባዕላቶም ብዛዕባ ናይ ትግራይ ኣይምልከቶምን ኩሎም ኣይምልከቶምን ገዲፎም እዮም ምናልባት እቲ ንይሖም እንታይ ዲኹም ዝገበረኒ ዝበሃል ሳውኡ ድኾን ንወጾፍቲ መሬት እዮም ዝብሉ ዘለዉ መከረኛ መሬት መከረኛ ህዝቡ መከሩ ክረክብ ማለት እዩ ሚስተር ሃይለ ዓመ ይኮናን እንተናእሰ ኣብ ጥቃ ኣዲስ ኣበባ ዓላይስ ኣለዉ ሕዚ ከም ዓመ ይኮናን ብድሕሪና ዝወቕዓና የለን ሕዚ ከም ዓመ ይኮናን 9,000 ሰራዊት ጥራሕ ሒዝና ይኮናን ኣይጅምርዎን ተጀሚሮሞ ግን ብትኽክል ምዕራብ ትግራይን ኣዲስ ኣበባን ብማዕረአን ክትኮሳ እከለ መፀ ይኮነን ፈኸራ ናይ በዓል ጻድቃንስ ተኣምር ክሰርሕ ማለት ኣይኮነን ለዚ እዚ እዩ ዝንሄድ ሓቂ ኢትዮጵያ የዋፃ ደይ የዋፃን ካልኩሌት ጌራ ክትገብሮ ኣለዋ ኣብ ዘየዋፃይ ትእቶ እቶም ከምዚ ዝገብሩ ዘለው ሰብ ዘርዕዱ ዘለው ግን ተጋጊኹም ይደፉ ምናልባሽ ነዚኦም ተሓታትነት ክረጋገጽ ኣለዎ ባህል እያ ተሓታትነት ተዘይሃሊ ሓድነት ኣይህልወናን ተሓታትነት ተዘይሃሊ ዓወታትና ኣብቲ እንደልዮም ግዜ ዝመፁ ይኮኑ ኣየናይ ተሓታትነት እዩ ዘሎ ናይ ዓወት ኣየናይ ሓድነት ኢኻ ተወግዕ ዘለኻ በየናይ ብዛዕባ ምዃኑ ትዛረብን ሓደ እዚ ከምዚ ዓይነት ምጭርባር ነቲ ህዝቢ ይኣኽለኩም ንኣብነት ኣብቲ ውግእ 2013 ክጅመር ከሎ ከምዚ ዝብል ነይሩ ሕጂ ድማ ብደንብ ጌርና ክንዝክሮ ኢና ሽዑ እዋን
ፌደራሊስት ሓይልታት ዝበሃሉ በዓላ ሰፋቅ ዝዓወዳጆ ገለ ዝበሃሉ ንሕና እኮ ከምዚ ዝበልና ኢና ምሳኻትኩም ኢና ዘለና በዓል ኦቦ በቀለ ገርባ ገለ ዝበሃሉ ቋንቋና ክነማዕብል ከምዚ ክትገብሩ ኣለኩም ገለ ዝበሉ ሓይልታት ምሽ ነይሮም ኣበይ ነይሮም ኣብቲ ውግእ ግዜ ትዝክርዎ ዶ ኣብቲ ውግእ ግዜ መን ጥራሕ ከም ዝነበሩ በይንትና ጥራሕና ብርጌድና ሓመድ ነይሮም አንላይክ ቱደይ ለምኾነ ሓምለ ኾነ በአንጻሩ ነዚኦም ንግልበጦም ነቲኦም ከአትፈትዎም ኢለኩም እኮ ግልባጥ ዘስራሕና ብስሩት ህዝብ እዚ ገይሮሙልና ከይንብል ትሕተ ስምዒት ታሕተዋይነት ተሰምዒና እውን እኮ ምግዳፍ እዩ ድሓን ከም ብዘይ ገደስ ሽዑ እንታይ ይባሃል ነይሮም መዓት ሓይልታት ከምዚ ዝገበሩኦም በቃ እዚኣቶም ኣብ ጎንና እዮም ዘለዉ ገለገለኻ ግደፍዎ ሞት ከም ዝብል ነቲ ህዝብ እኳ ተጠመዮ ከይወሰደሲ መእከብ ኣኼባ ካ ይገብሩ ነይሮም ይዋሃብያ ነይሮም ቅርሺ ከይዶም ከኣነሳቶም ምስጢር ሒዞም ከይዶም ነዚሖም ኣብቲ ማእኸል ውግእ ጠፊዮም ሓደ ዝዋጋእ ኣካል ይረአና ሓደ ዝዋጋእ ምሳና ኮይና ሓደ ድምፂ ዝኾነ ይረአና ኩሉ ዓለም ግልብጥ ኢላስ አንጻርና ኮይና ክትንቀሳቀስ ከላስ ሹዓበይ ነይሮም ሕጂ ከዓ ተመለውና ትብሎም ዘለኻ ኣላያት ናይ ሓሶት እዮም ክነግረካ ማለት እዩ ብቀዳማይ ጀሚራ ዶ 4 መዓልቲ ገለመለ ዝኾነት ተንከፍ ኣበይ ነይራ ኣላ ሽዑ ኣበይ ኮይኑ ኣበይ ብስራ ሓንቲ ድምፂ እኳ ይሃበካ እዚ ከምዚ ዝበለ ምጭብርባር ነቲ ህዝቢ ንምልዓል ትገብሮ ዘለኻ ሎሚ እኳ ከምዚ ሒዝና 9000 ሒዝና 9000 ይነበረን ኣፍተርኦል ولا 50,000 حز ولا 900,000 حز اندحر دا تكايدا اتوقع يكون تسعيرو ما بعدنا ما توقع يكون وديقو توقع سعيرو يوصي بقى اوريدي نايت حزب نايس عرانيت منفس يكون تسعيرو ناتاتكم نايتهم تمرحو زلخومن نتوم زمرحو خا معكروم نحصبنا اصبقنا سي شرور مبال نخود اينا تسم لبنا سيمينا بزربا ميدياون كوينا ناتاتهم بروباغندا نزحينا تبدو زلخوم سباتن اتحساسباكم تدرميسون تسعيرنا تهزبي خا ورؤس خدن غيرو مالتي كتحافر يزغبا شي موني حقو يتراب كتحافر يزغبا نيرو كاتزارو يخم زلهم مالتي حجي كمزي غيركا حجو ني حاسوت كمزي يولو دغفات كمزي يولو كسبات الله صبقيو كمزي غيركاسي منالبات كالوت حيلتا ترعيدكا غله منالبات كندي حيلتاتينا خسبل تخيليخا ناي بحق الله ديوم ريل ديوم يلون كمز بحال ነገር የለን አይነበሩን አይራአና يومن بسر مصيمون አይፈልጡን نمجمار ون تا ديفيل سعيد ولا بقدام يري خاده تنتخصات قال جمر كبلا خلاون حدا دمص زهابيل حدا اتوق مس حلفه 4 معلت مناسين نتعصد قنيم او موتن قسل مسكونه بوزح نغرات مستفطره يوم زموص بعلا ول سعيد نو عالم مالتي سلا يشود خايم زلو بقى يشط خايم زلو اندحراي شيطن اشيطني تبل تخوينكا نقا حجب زي مالتي تدي كوينو قصل صعب ናይ ተፈናቀልቲ ተዛኣል ፌደራል መንግስቲ ምእለዮ ኮይኑ ሳይቋና ናይ ዝገብሩ ይደለን ፌደራል መንግስቲ ተሰማሚዕና ይብለኩም ኣለኹ መጨረሻስ ኣነ ይኹንኩን እቶም ሕዚ ህዝብና ክንምልስ ኢሎም ባላ ባሕሪ ኢሎም ወርቅና ኳዓቱ ግን ህዝቦም በካላሽንስ በማዓፂንስ በገጀራስ ካብ ተፈናቀሉ ንክመልሱ ኢና ዝብሉ ጃህራማት ከይተረፈ ተሓጎሱሉ ስምምዕ ተስማሚዕና ነርና ኣይተፈፀመን ሕዚ ድሕሪኡ ፈትሾሞ ፌደራል መንግስቲ بقنعنا نتومو شعوب رزقو تخوينو كلنا نقالسو فيدرال منግስት حسته ملسخا اي كابلو بوي مسلنا كاين كابلو بوي مسلنا غرز بحال صبوت زربا اشي قدع دبدابه يو ليخ زل محل غبر يوحنس ياتبل فيريفايد يكون انت بيج ناتو دي يكون انت تفلطن ግን قدع دبدابه يا ማለት እንኳ ዓደስ ወለኩም እንኳ ፍረጻማኹም ራአኹም ህዝብኹም ዚሉ ተሳቂዩ ሕጂ ኸኣ ማእኸላይ መንግስቲ ማለት እዩ ነቲ መሬት ብሙሉእ እንዳዓዲዕኹም ኢኹም ትፈልጡ ካብ ሽዑ ጀሚርኩም ካብ 2014 ኣብቲ ናይ ጅቡትን ሲሸልስን ዝረበረ ምዝራብ ሽዑ ጀሚርኩም እሲ እተን መሬታት ከም ዘይመልሰልኩም ትፈልጡ ነርኩም ኢኹም ንስኻትኩም ነቲ ህዝቢ ተጨረብሩ ኢኹም ዘለኹም ወይ ከዓ ትሕስው ኢኹም ዘለኹም ዝብል ንመን እዩ ኣይትጌታቸውን ንጀነራል ጻድቃን ያትብል ከም ዘላ ተቃልብ ቃል ማለት እዩ ብኡ መዳይ ድማ ቅድሚ ስምምዕ ተክሱ ደው ምባል ፕሪቶሪያ ቀዲምኩም ምስ ብልጽግና ኦሮሞ ተሰማሚዕኹም ኢኹም مقاويت ميدا 2014 لكم تسامعكم مچم جنرال صدقنا وقسم هوتيل اب زنبر اخيبا ملئو كان زي مشتر كم زدح دحايو اي تخدوني خا تسامعكم بكم مصيكم حجي تسامعكم كتوقعوا خلكم كا بفلاي كاتغبرو زلكم حجي اتمريت كم زي وكم نافلطكم نهالكم نت حزبي نكيملس زغبر زلو ودحو حاتيلكم توقصوا لكم كمالت يا مالت نسخاتكم سي بعلاتكم كم زي هبكم تفلط نيركم يكم ازيون تخكلنيا سمع يكون تسامعكم زبليو ካብዚ ወጻኢ ጊላ ሃርጋፍ ፖለቲካ ብልጽግና ኦሮሞ ኮይና ክንቀጽሊና እንተልኩም ጊላ ናይቲ ሃርጋፍ ፖለቲካ ናይ ብልጽግና ኦሮሞ ኮይና ክንቀጽሊና ተብሉ እንተልኢኹም ታሪኽኩም هم ተባላሹ ዋጋ ያብልኩምን ተዘይ ኮይኑ ግን ምስ ሻዕብያ ኸይድኩም ተጸምበሩ ወይ ከዓ ንዑሲ ኣዘራርብዎ
ሕጂ እታ ጽሕፍቲ እዚኣ ሞር ናይ መሓር ዮሃንስ ኣይኮነትን ምባል ይከኣል እዩ እንተኾይና እውን ግን ዝኾነ ኣለዋ ዝፍትሻ ኣነ ማለት እዩ ዝፈልጠላ መሓር ዮሃንስ ንመንግስቲ ሻዕብያ ኣይደልዮን እዩ ብተፈጥሮ ማለት እዩ ውንድድ ፖለቲክስ ኣተወይሉ ዝገልጾ ካብኣቶም ዝገልጾን ውድብን መንግስቲ ሻዕብያን ክልቲኦም ተታሒዞም ሲ ክጠፍኡ ኣለዎም ኢሉ ዝኣምን ሰብ እዩ ማለት እዩ ሶት ጽሑፍ እዚ ሪሊ ሶርሱ ንሱ ኣይኮነን ኣምሲሉ ዝፀሓፈ እዩ ዘሎ ብስሩ ሶርስ ናይ ባዕሉ ኣይኮነን እንተኾይኑ እውን ግን እቲ ውንድድ ፖለቲክስ ተሓኪሙ ዲ ኮይኑ ድሕራይ ብኸመይ እዩ ተረዲእዎ ንስኸ ንባዕሉ ማለት እዩ ዝብል እቲ ናይ ጽምዶ ጉዳይ ወይ ከዓ ኸይድኩም ክትዘራረቡ ኣለኩም ዝብል ሲ እንታይ ኢሎም እዮም ክዘራረቡ ንኣብነት እዚኣቶም ሕጂ ተዋና ሽግሮም እንታይ መሲልካ እቲ ዋና ሽግሮም እዞም ከምዚ ዝበሉ ኣብ ኣዲስ ኣበባ መፅኦም ዘለዉ ሓይልታት መብዛሕትኡ ግዜ ብሰራዊት ሻዕብያ ተፈናቂልና ካብ ትግራይ መረበትና ሲኢና ኢና ኢሎም ዝንሕ ዘለዎም ሰባት እዮም ግደፎም ንኽዘራረብዎ ክንዋጋእ ኣለና ዝብል ዘሎ እውን ነቲ ትግራይ መሬት ሲ ኣነ ኣይዶን ነው ቀደም ኣርኪሜዴስ ዝበሃል ሰብ ነይሩ መሬት ክንቕንቃየ መሬት ሃውን ኢሉ ነይሩ ይበሃል ኣበይ ኮይኖም እዮም ክዋግእዎ ደልዮም ነቲ መሬት ከታዮም ገብሮ ሓፈቢሎም እዮም ትራንስፈር ገብርዎ ደልዮም ነቲ ህዝብስ ኣልዒሎም ወይ ናብ ሙንድ እዮም ክወስድዎ ናብ ካልእ ዩኒቨርሲቲ እዮም ክወስድዎ ደልዮም ኣብኡ እንዳሃለወ ድዮም ኣብ ልዕሊኡ ውግእ ክፅዕንሉ ምዃኖም ኣይግድሶምን እኮ ዘሎ እንታይ ደኣ ይዳጎና ከይድናስ ክንዋጋእ ኢና ይብለካ ኪዳ እንተወደይ ተዋጋእ ሕለፍ ግን በቲ መሬት ናይ ትሓልፍ ሓቂ ዶ ኣይትሓልፍን እቲ መሬት ሲ ይብለካ ኣለኹ እቲ መሬት ሲ ውግእ ሰልኪይዎ ኣሎ በቃ ሓፂርን ንጹርን ነጥቢ ውድእ እዩ ንገርዎም ነዞም ክንዋጋእ ኢና ከምዚ ጌርና ክንገጥም ኢና ገለ ዝብሉ ኪዱ ተዋግኡ ክትዋግኡ ተደልኹም ግን እንተዳለኹም ብሰማይ ኪዱ እቲ መሬት ኮ መሬት ዓድና ይብሉኻ ንኽትዋግእሉ መሬት ዓድኹም እዩ ንኽትሓርስዎ ንኽተልምዕዎ ግን መሬት ዓድኹም ኣይኮነን ማለት እዩ ንኽትዋግእሉ ጥራሕ ይኹም ዝኸውን ዘሎ ወርቂ ንኽትሸጡሉ መሬት ዓድኹም ይኾን ኣሎ ንኽትዋግእሉ መሬት ዓድኹም ኣብ ልምዓትን ኣብ ጥቕምን ክኾን ከሎ መሬት ዓደማትኩም ኣይትዋግኡን ኢኹም ድሕረ ደጊሙ ንብል ኣለና እኮ በቃ ወድኡ በቃ ኣብዚ ሲ ዘዋግእ ነገር የብልና ኣብቲ ናይ መሬት ትግራይ ውግእ ዝበሃል ክካየድ ኣይንፈቅድን ሕጂ ክዋጋእ ዝብል ሓይል እንተልኢኸ እንተንሂሩኸ እንተነዲሩኸ ይምኩር ይፍትን ኣይኮነን ይለፍዕ ይእቶ ሽዑ ዓር ንብለክን ክር ንብለክን ተኣቢኽን ንነብርን ህበክን ይበሃል ኣብ ዘይመልከተካ ውጋእቲ ኸውን ክትመውት ኮ ትኽእል ኢኻ ዋላ ናብ ሱዳን ከድካ ክትሕወስ ትኽእል ኢኻ እንድሕር ውግእ ብጣዕሚ ኣመና ሃሪፍካ ኣለኻ ኮይንካ ኣሎ እንዲ ውግእ ይካየድ ኣሎ ዮ እተው እስኪ ንስማዕ ዘረባ እዚ ብዝሮ ዝሮ ከምዚ እዩ ዝበሃል ዘሎ ንቐፅሎ ሕጂ እውን ዮሴፍ መፅኦምን ደሳለ በረኸትን ከዓ ክልቲኦም መፅኦም ኣለዉ ምፍልላይ ከድል እዩ ንሕና ህዝቢ ኤርትራ ዝበሃል ነገር ማለት ሲ እዚ ኣብ ዩኒቨርሲቲ ክትኣቱ ከለካ ንኣብነት ሕጂ መሃርስ ካብ ዝግሲ ተምሃራይ ናይ ፖለቲካል ሳይንስ እዩ መምህር ናይ ፖለቲካል ሳይንስ እዩ ከማን መስለና ኣብቲ ዩኒቨርሲቲ መቐለ ንዳወል ንፀሓፍ ነርና ኢና ሕጂ ካብቲ ሃርቫርድ ገለመለ ይመሃር ኣሎ ኣብዚ ምድሪ ሓበሻ ኣነ ዘይርዳእኒ ነገር ሰብ ብዝመሃርካዮ ደረጃ ብዝመሃርካዮ ቁፅሪ እዩ ድንቁር ኣብ ምድሪ ሓበሻ ሲ ዝተምሃረ ቁፅሪ ሰብ እቲ ናይ ምምዛን ዓቕሙ ካብቲ ናይ ህዝቢ እወ ሕጂ ደንቂሩ ይኸይዱ ንምባሊ ደንቂሩ ይኸይዱ ደንቂርና እዩ ንኽብል እዮም ደልዮም መስለኒ ታዘረባ ልዕሎማ ዘለዉ ወል ቀፂልና ናብቲ ክንከዲና ናብ ተስፊሽ ማለት እዩ ተስፊሽ ንሕወሓት ድዩ ዝቃወም ዘሎስ ንጌታቸው እስኪ ንስማዕ እዮም ረዳ ንባዕሉ ገዳማይ ኣተይ ነይሩ መቸስ ደጀኒ ኣትዩ ነይሩ ስለዚ ብምንታይ መንግስቲ ኮይኑ ሕማቐን ተዘይሒዙ ብምንታይ ክወጊዶም ይደልዩ ክርደአኒ ይኽእል እዩ ቅድሚ ታቦን ትግራዋይ ንዕኡ ንምድሓን 10 ሰባት ንሙት ንዕኡ ንምጥቃዕ ተኾይኑ ግን ትግራዋይ ይትበለኒ ሓሶት እዩ ላበደልካዮ ትውዕለካ ላሳደድካዮ ትውዕለካ ብዙሕ ነገር ለኣነ ንፈልጦ ስለዚ ዓድና ካበይ እዩ ነይሩ ታኾይኖም ዝኸሉና ታሪኻዊ ቦታና እዚ ዝብሉና ተኾይኖም ሕዚ ፌደራል መንግስቲ ኮይኖም ዝመርሑና ዘለዎ ኣካላት ናትና ካበይ እዩ ነይሩ ሕወሓት ድሸጠልና ዓድሎ ኣምፁና እዚ ታሪክ ዝተቐኒዑ ሰላም ኮኑ እዩ ናብ ቦትኡ ተኾይኑ ማለት እዩ ሕዚ ኣላማጣ ወልቃይት ይበሃል ቆቦኸ ብሳሱን ኮይኑ ዕቐና ኣሎ ድም ቆቦኸ ሰብኣይ እዚ ማለት እዩ በቃ ሕጂ ብንጹር እዩ እታ መሬትና ዝነበረት እንድሕር ዳ መሬት እዩ ዝኾነ ሰብ ዝማጎተካ ኮይኑ ጽቡቕ በል መሙጋትካ ዘይተረፈካ ተዘረባ ምልዓሉ ዘይተረፈ ተኾይኑ ካብታ ጫፋ ኢኻ ትማጎት ዘለካ እዩ ሓቂ ኢኻ እዚኣ እተን መሬታት እዚኣተን ብክንደይ ዓመተ ምህረት ተዋሂበን ብክንደይ ዓመተ ምህረት ተወሲደን ቅፅዓት ኮይን ተዋሂበን መብዛሕተን ቅፅዓት ሃይለ ስላሴ ሽዑ ቀዳማይ ወያነ ንምንታይ ከምዚ ኢሎም ይቃወሙኒ ንምንታይ ከምዚ ኢሎም ኣብ ልዕለይ ዝኾነ ነገር የምፁ እንዳበለ እንዳቆርመመ እንዳቐፅዕ ዝሃቦ እዩ ሕጂ ከዓ
كم بتماساسالي قصعة تهبه حمرة مالتي حمرة إنا تقطعينا إنا حاجة إحنا تجار حمرة زحزن مالتي صحارينا خن والعل زين نحركوينا تمريت أبكالي عدماتنا خيدنا أخن حرسن كنتقرن زين نحركوينا زعدل نحركوين مريت أبتحتو بعلوانو نحركوين إحنا بعلوانو نايت مريتنا صوت مريتنا أيو جوبز بالتعامل برتوع زخونة كركر كم زي زولو سبات راح يوم زول اللي حق أزلو زي أخا زي فتوى معاتهم شحن مئتن زنطرو مالتي زنطرو شعبيان تحزوة مريت نوين زموسلم بلصقنا تحزوون نوين زموسلم نو كلتيهم يوم وريرم حيزهم مزلو تمريت كوبنا أخذ اللهم تمريتنا مالتي عدبونا خوينا أنا خنزارب زلنا نحنا بايزوي أو عدم ما تناخذنا كنا كنزارب زلنا أو عدنا خون عندهم تقاليسهم أفت عدنا يعني كن زارب أو خوين كأهات نبرة أو خوين أنا نحرس ولينا خنعبيلو أو خوين أنا خنقدلو أو خوين أنا خنساتيلو خنبلعلو تزاي كوينو تمريت زي هيبن تيلي كاسب أبتي ربحها سلا أتوقع مستر ربحها زغل كم كل جزء من كلاسك أي ترف كل جزء حتى مبالنا إخسام مودتنا مالتي صمدو كحلف كوينات زترف خبل عزم زلقو جلت انتتي اوف كورس من محاسات يبول ازي مالت سقيلهم اكوا مالت ها بزح تايز بال كثيرنا انا مالتي زعينتو زربا زلو نسيو نمرغام زمصيو ازي سباي قنعي زرب اكوا تزيولكو نوعلون كالي زصنتنا سبني مالت منم استفري ነገር كيو لنزينو على كو خالي ناي صنتت تايز بال نيرو تايدي يغبر نيري امقله مصيو بتي مصي زوغانا نيرو مالتي نهزبو مالتي خالي ነገር يغبرن ግን ኣብዛ ጉዳይ ጽምዶ ዘውጋዕ ዘሎ ዘሲም እዩ ትክክል እዩ ጥናጠፍ እያ ግደፍ ደትብሎ እምቢተይሉ ትኸይድ ትግራይ ሕዝኮ ብድምፅና ክነትርፎ ንግባእ ነገር ከይመፅእ እቲ ናይ ሕወሓት ተሓስባ ኣዲስ ኣበባ እንዲሁ እቲ ናይ ሕወሓት ተሓስባ ኣብ ዲያስፖራ እንዲሁ ትግራይ ትገባር እዩ ታይሞት ድምፁኒና ክንኮኖ ዘይከኣልና ስለዚ ጽምዶ ማለት ጽምዶማ ታይ ኮይንስ እቲ ትግራይ ትዕር ዝነበረ ናይ ተወሰነ ጉጅለ ናይ ጥፍኣት መፈክርሞ ወለዶ ዝበልዐ ሕዝቢ ጽምዶ ተደቢሱ ተረፈ ክበልዕ እዩ ሞጭ ተረፈ ክበልዕ ድልክን ወይ ብልና ዝሕዝን ብጣዕሚ ዝሕዝን እዩ ኣብዚ ዘለውኹም ካልኦት ሰባት ካብትን መቐፀልታ ክኾነኩም ማለት እዩ እዚ ኣብዚ ዘሎ ቃልሲ እንተተጀሚሩ ኣነ ክቃለስ ኢሉ ዝዛረብ ዘሎ ሓውና እዩ ኣብዚ ዘሎ ምስ ትሪእዎ ዘለኹም ሓላፊ ከዓ ይሰርሒኦም ዘሎ ለይትን ቀትርን እዩ ዝብል ካይሮ ዘሎ ዜርካ ኣብ ዓለም ሙሉእ ከምኡ ዓይነት ከምዚኦም ኣብ ውሽጢ ዘሎ ሰራሕተኛ ክትረክብ ኣይትክእልንኻ ነዚኦም ሰራሕተኛ ኣገልገልቲ ናይዚ ህዝቢ እዚ ዝነቅፍ ኣካል ንሪኣ ኣለካ ከዛብ ጥራሕ እዩ ወይ ወረአዩ ሕጂ ማለት እዚ እዩ እዚኦም ሕጂ እንታይ እዮም ክብሉ ኣብቲ ናይ ሎማዓንቲ ቪድዮ መፂኦም እንታይ እዮም ክብሉ ዘለዎም of course هو ኣይተዛረበላ ነቲ ዓድና እዮም ዝብሉ እሞ ኣፀቢቑ ስለ ዝሰርሕ ዘሎ እዩ ከምዚ ሃፐን ዝገብር ዘሎ ፍቲ ግብፂ ማለት እዩ ለካ ድምፂ እውን እንተኮይንካ ኢለኩም እኮ ኣነ ብስሩ እንታይ ከም ምዃኑ ተሰበ ይርዳእካ ነበር እንተሓጊዝካዮ እውን ይኹር እዩ ዘሎ ሎም ሰብ ኦኬ ፅቡቕ እዩ ገዲፍና በቃ ምትሕጋዝ ገለ ዝበሃል ኣድላይ ኣይኮነን በቃ ሸለል ክብሎ ኢና ክቡራት ወፍትዋት ናይ ሎማዓንቲ ቪድዮ ነዚ እዩ ዝመስል ጠቕላላ ትሕዝቶ ናይዚ ቪድዮታት ኣዝዩ ብብዙሕ ዘረባታትን ብብዙሕ ሻጥራትን ውስጥ ምስጢራት ዝመስል ነገራት ዝተመል እንዲ ግን ሓቀ ነገረኩም ከም ክንቲት ዝቐለሉን ኣዝዮም እንታይ ዝበሃል ዓሻ ኩዒቱ ክረኽቦም ዝኽእል ዘረባታት ዝሓዙ ሰባት እዮም ኣብዚ ጠቕላላ ናይ ሎማዓንቲ ቪድዮ ዝነበሩ ማለት እዩ ኩሎም ከዓ በብፅልኦም ምስተራኸቡ እዮም ከከምዚ ጌርና ከዓ ዳውን ጌርናዮም ኣለና ልዋም ቅነ ክኾነልኩም ይምነ ቻው ደህና ቀኒኡታ ጉድ ላይት ድሓና ሕደርታ ሓዋተይ ማለት እዩ